ጸጋ ጎይታናን መድኃኒናን ኢየሱስ ክርስቶስ ምስኩላትኩም ይኹን ኣብ ዝተፈላልየ ቦታን ኩነታትን ኮይንኩም መደባት ሃለዋት ሜድያ ኣብ ምክትታል ትርከቡ ዝኸበርኩም ሰማዕትና ኣብ ዝሓለፈ መበል 11 ምስክርነት እንደርያና ኒኮላይ ሒዝናልኩም መጺና ኣለና ሕጂ ድማ መበል 12 ክፋል ኮላይ ሒዝናልኩም መጺና ኣለና ሰናይ ምክትታል ባር ኣብ ዝሓለፈ መበል 11 ክፋል ከም ዝረኣናዮ ተናይ መከራ ናይ ገሃንምን ዓመታት ንሓንቲ ደቂቕ እኳ ትኹን ናይ ሰላም ኣየር ኬስ ተንፈሱ ከም ዝነበሩን ኣዝዮም ድማ እንዳበሉ ድማ ብብዙሕ ንኣምላኽ ድማ ብዛዕባ ጎይታ ዝገበረልና ዝተዛረበልናን ዝተገለጸልናን ክነመስክረሎም ክንመውት ኢና ታሪኽና ኣብዚ ናይ በረድ ስፍራ ተቐቢሩ ክተርፍ እዩ እንዳበሉ ብብዙሕ ነገር ሓስቡ ከም ዝነበሩን ነቲ ዝሓለፈዎ ታሪኽ ድማ ክመስክርዎ ይደሊ ከም ዝነበሩን በዚ ድማ እታ መዓልቲ እቲኣ ናይ ጸልማት መዓልትን ደጊሞም ድማ ክዝክርዋ ከም ዘይደልን ርኢና ነርና ሕጂ ድማ መበል 12 ክፋል ሓቢርና ንከታተል ነቲ ረዓራዕ ዝብል ዝነበረ ንሰሙን ካብ መግረፍቲ ዝዓረፈን ነቲ ድኻም ዝማሰነን ኣካላትና ሒዝና ወላኳ ኣእጋርና ብድኻም ረዓራዕ እንተበለ ነቲ ዝተኣዘዝናዮ ክንፍጽምን እቲ ዝኸውን ነገር ድማ ንምዕዛብ ወፂና ኣብ ሓደ ቦታ እክብ ኢልና ደው በልና ካብቶም ኣብኡ ዝነበሩ ወተሃደራት ሓደ መንእሰይ ከዓ ብቁጥዐ ተመሊኡ ናባና ቅርብ ኢሉ ሕጂ ኩልኹም ነዚ መርዚ ሰቲኹም ክትሞቱ ኢኹም እዚ መርዚ ሓያል ስለ ዝኾነ ምስ ሰተኹም ሓንቲ ደቂቕ እኳ ኣይክትጸንሑን ኢኹም መዓናጥኹም ተበታቲኹ ከላግጸልኩም እዩ እንተኾነ ግና እዚ እምነትኩም ገዲፍኩም ናብ ናይ ሰውራ ደንበ እንተተመለስኩምን ምምላስኩም ድማ ብግብሪ እንተ ኣመስከርኩምን ብህይወት ክትነብሩ ኢኹም እንዳበለ ብብዙሕ ጽያፍ ቃላት ገይሩ ክጻረፈና ጀመረ ንኡ ሙማትና እዩ ዝረኣዮ ነይሩ ንዓና ግና ኣሳፊሕካ ይኹን ተኸርሚኻ ብዘይገድስ ሞት ማለት ንየሱስ እንርእየሉ ናብታ ኣብ ሰማያት ዘሎ ምሕደረ ኣምላኽ እንሰጋገረሉ ናይ ህይወት ድልድል ምዃኑ ኢና እንርዳእ ስለዚ ድማ ገና ዘረብኡ ከይወድአ እንዳሓንከስናን ሰንከልከል እንዳበልናን ናኡ ብምቕራብ ንዓይ ሃበኒ ይበልናዮ ነዛ ብልቃጥ ሂብካና እንተሞትና ነቲ ኣብዚ ዘሕለፍናዮ ናይ ስቃይን መከራን ዓመታት ብዓቢ ውዕለት መደምደምታ ጌርካልና ማለት እዩ ነፍስና ድማ ክሳብ መወዳእታ ክተመስግነካ እያ እንዳበልና ክንሻሞ ምስ ረኣየና ተገሪሙ ነቲ ኣብ ኢዱ ሒዝዎ ዝነበረ ቢልቃጥ ከፊቱ ኣብቲ በረድ ኣፍሰሶ እሞ ካብቲ በረድ ድማ ልክዕ ከም ዝፈለሐ ማይ ከም ዝወፅእ ዓይነት ሃፋ ወፀ ሽዑ ድማ እቲ ወተሃደር ነቲ ተዓጢቕዎ ዝነበረ ብረት ብምስንዳው ከም ዝኸሰረ ሰብ ሰንከልከል እናበለ ኡይ ብምባል ወደቐ በቲ ዝኾነ ነገር ድማ ስለ ዝሰንበድና ንሓድሕድና እንዳተጣማመትና ፈዚዝና ተረፍና ንሱ ግና ኣብቲ ዝወደቆ ቦታ ኮይኑ ካብ ሎሚ መዓልቲ ጀሚረ ንስኹም ከም እትብሉኒ ክኸውን እየ ንሕና ኮሙኒስታውያን ኩላትና ሞት ንፈርህ ኢና ንስኻትኩም ግና ሞት እትንዕቁን ዘይትፈርሁን እንታይ ዓይነት ጉዳም ፍጡራት ኢኹም በለና ንሕና ድማ ኣሽንኳይ ተናኺፎምናስ ከይተናኸፉና እኳ ብዛዕባ ኢየሱስ ምምስካር ባህ ስለ ዝብለና ነዚ ኩሉ ዝገብሮ ኢየሱስ እኮ እዩ ብምባል ብዛዕባ ኢየሱስ እናመስከርናሉ እሞ ኣብ ዘይተጸበናዮ ሰዓት ጎይታ ተቐበለ ሓደ ግዜ ጎይታ ኣብ ከምዚ ዓይነት ናይ 0 ሰዓት ጎይታ ዝቕበሉ ሰባት ይህበና ነይሩ ብኸምዚ ኩነታት ኮይና ብዘይ ኣዛዚ ብዘይ ዋርድያን ብዘይ ገራፍን ሙሉእ መዓልቲ ውዒልና ንምሸቱ እውን ቀጸልናዮ ሳይበርያ ማለት ናይ ዓለም መወዳእታ ቦታ ኣብ ሰሜናዊ ዋልታ ዝርከብ ጭዋ ዝበለ ሰብ ዘይነብረሉ ናይ በረድ በረኻ እዩ ሓደ ሰብ ካብዚ ዘለናዮ ክፉት ቤት ማእሰርቲ እንተወፀ እኳ ከምልጥ ኣይክእልን እዩ ከመይሲ ብእግሩ ሃዲሙ ይኹን ተጓዒዙ ኣብ ዝበጽሖ የብሉን ገፊሕ ናይ በረድ በረኻ ኣዝዩ ቆራርን ዘይምችኡን ቦታ እዩ ኣብ ሳይበርያ ከምቲ ኣብ ካልእ ዓለም ዝርአ 12 ሰዓታት ፀሓይ 12 ሰዓታት ድማ ጸልማት ዝበሃል ነገር የለን 6 ወርሒ ጸልማት ክኸውን ከሎ 6 ወርሒ ድማ ብርሃን ኣሎ እንተኾነ ግና ንማለቱ ብርሃን ይርአ እምበር ሙቐት ዘለዎ ናይ ፀሓይ ብርሃን ኣይርአን እዩ እምበኣርሲ ብሰንኪ እምነትና ኣብ ከምዚ ዝኣመሰለ ቦታ ኢና መከራ ንጸግብ ነርና ካብ ኩሉ ዝገርመና ዝነበረ ግና ንሳቶም ካብ ፀጉሪ ድቢ ዝተሰርሕ ረጊድ ካቦትን ተወሳኺ መደረብታን ተኸዲኖም ኣብ ሰዓቱ 2 ሊትሮን ፈረቓን ቮድካ ይሰትዩ ብተወሳኺ ድማ ጮማ ስጋ ይምገቡ መዚ ኩሉ ግና ቆሪርና ይብሉ ንሕና ከዓ ብኣንጻሩ ብግቡእ ከይተመገብና
ካምቻ ይኹን ኮስቱም ኸይተኸደና ን24 ሰዓታት ኣብቲ በረድ ክንውዕል ከለና ኣዝማ ሕማም ቁሪ ይኹን ካልእ ምስኡ ዝተኣሳሰሩ ሓማማት ኣይቀርቡናን ነይሮም። እዚ ድማ ካብ ጎይታ ኮይኑልና ሎሚ ክሓስቦ ከለኹ ነቲ በዕለይ ዝሓለፍኮ ኩነታት እኳ ንምእማኑ የጸግመኒ። ጎይታ ክንዲ ምንታይ ይጥንቀቐልና ከም ዝነበረ ክሓስብ ከለኹ ኣዝዩ ይደነቐኒ። ከምዚ ኢልና ብዘይ ሓታቲ ብዘይ ገራፍን ብዘይ ምስራሕን ኣብቲ ዝተኣከብናዮ ቦታ ወዓልና በቲ ዝኾነ ነገር እንዳተደነቕናን እንዳተገረምናን ምጥማት ጥራይ ኮና እቲ ዝፈልጥን ዘይፈልጥን ድማ ኩሉ ብግልፂ ክጠማመት ጀመረ። ሓደ ነቲ ሓደ ብምርኣይ ናቱ ቁስሊ ጉድኣትን ስንክልናን ብምርሳዕ ብዛዕባቲ ኣብ ብጻዩ ዝርዮ ዘሎ ጉድኣት ምጉሃይን ምብካይን ጥራይ ኮነ። ኩሉ ሰብ ርእሱ እንዳነቕነቐ ንዓይ ድማ ከምዚ ገይሮምኻ ንዓኻውን እዚ ወሪድኪ ጎይታ ይመስገን ክንደይ ዓመት ኣብዚ ተኣሲርካ ንስኻኸ ዝብሉ ሕቶታት ምስቲ ሰሓቕን ብኽያትን ተሓዋዊሱ ነቲ ቦታ ሓድሽ ሬሳ ዝወጾ እንዳሓዘን ኣምሲልዎ ነበረ። ሕልፍ ኢሉ ኣብ ርሑቕ ደው ዝበሉን ድኻምን ተስፋ መቑራፅን ዝንበቦም ወተሃደራት ብሸለልትነት ይዕዘቡና። ትንበሉ ተንስኡ ኳዓቱ ዝብላ ቃላት ከይተውፅኡ ዝተባህሉ ይመስሉ። ንሕና ድማ በቲ ንሪኦ ዝነበርና እንዳተደነቕና ሎምኸ እንታይ ኮን ይህሉ ይኸውን ወይ ክውድኡና እዮም ወይ ድማ በቶም ጨካናት ድብታት ከብልዑና እዮም እንዳበልና ብፍርሃት ብምጥርጣርን ፈዚዝና ነበርና። ብዝኾነ እቲ ኣብ ልዕሌና ዝፍጸም ክሳብ ንፈልጥ ዕላልና ቀጸልና። ኣብ ፈቐድኡ ብናይ ሓጎስ ንብዓት ዝተሰነየ ዕላል ይቕጽል ነበረ። ኣነ እከለ እየ፣ ኣነ ኸኣ እከሊት እበሃል፣ ኣነ ጀነራል እከለ እየ፣ ኣነ ኣብ ሚኒስትሪ ምክልኻል ናይ ሓይሊ ባሕሪ ናይ ፍሉይ ሓይልታት ኮማንዶ ኣዛዚ ዝነበርኩ እከለ እየ፣ ኣነ ኸኣ ኣባል ኮሙኒስታውያን ተምሃሮ ዝነበርኩ እየ፣ ኣነ ድማ ን5 ደቓይቕ ዝኸውን ብዛዕባ የሱስ ስለ ዝሰማዕኩ ኣማኒ ኢኻ ተባሂለ ተኣሲረ። ሽዑ ክሕዝኒ ከለዉ ኣማኒ ከምዘይኮንኩ ኸረድኦም ብዙሕ እኳ እንተፀዓርኩ ሰማዓ ሲኢነ ተገፊፈ ኣብዚ መጽአ። ኣብዚ ምስ መጻእኩ ግና ነቲ ሰናይ ዝኾነ የሱስ ረኺበዮ ይብሉ። ሓደ ድሕሪ ሓደ ክምስክሩ ከለዉ ድማ ከባቢ ሰዓት 3 ድሕሪ ቀትሪ ኮነ። ኣብ መንጎ እዚ ድማ ሓደ ዘሰንብት ታሪክ ተሰምዐ። ሓንቲ ፀጉራ ዝተወናጨረት የማነይቲ ዓይና ብማህረምቲ ዝፈሰሰት እንግድዓ ብሰንኪ ብርቱዕ ማህረምቲ ተሰቢሩ ብግቡእ እኳ ኮፍ ክትብል ዘይትኽእል ሓንቲ ኣረጊት ሓፍቲ እንዳሰሓቐትን ኣብ ገጻ ድማ ናይ ዓወት ስምዒት እንዳተነበበን ተንበርኪኻ ክትዛረብ ጀመረት። ብዛዕባ እቲ ዘሕለፈቶ ናይ ቤት ማእሰርቲ ዘመን ከመይ ኢላ ተታሒዛ ማእሰርቲ ዘመናን ከመይ ኢሉ ከም ዝመፀትን ከምኡውን ካብቲ ቅድሚ ምትሓዛ ዝነበራ ህይወት ንላዕሊ በቲ ኣብዚ ናይ ምድሪ ሲኦል ዝኾነ ሳይበርያ መጽያ ስለ ጎይታ ዝተቐበለቶ መከራ ሕጉስቲ ከም ዝኾነት ክትምስክር ጀመረት። ንሳ ክትምስክር ከላ ኩላትና ገጽና ብንብዓት ተሓጽበ። ናይ ኮሙኒዝም በዓል ክነኽብር ካብ ሰልፊ ተመሊስና ናብቲ ማእከቢ ኣዳራሽ ምስኣተና ሓፍትና ንበላ እሞ ኣንደርያና ከምቲ ልሙድ በቲ ሓያል ዘረባኣና ኣምላኸይ ክተባጭወሉ ምስ ሰማዕኩ ክዕገስ ኣይከኣልኩን። ልዕሊ ለኒን መራሒ ልዕሊ ኮሙኒዝም ድማ ሰልፊ ኣብ ዓለም የሎን ሓሳባውያን እንተሊኹም ውፁ ምስ በለት ከኣ ጎይታ ልዕሊ ኩሉ ምዃኑ ክገልጽ ከም ዘለኒ ልበይ መስከረለይ። ነቲ ዝመፀኒ ራእይ ክቃወም ስለዘይከኣልኩ ድማ መጽኤ ርእሰይ ገለጽኩ። ሽዑ ኣንደርያና በቲ ጫማኣ ሕቆይን እንግድዓይን ምስ ረገጸት ይዕጽምተይ ተሰብረ። ነቲ ቃንዛ ምጽዋሩ እኳ እንተሰኣንኩ ተባራቲዕ ግና ነፍቅረኪ ኢና ኢለያ። ንሕና እንዳበኸና ንሳ እንዳሰሓቐት ተፈላለና። ንሆ ድማ ኣብዚ ቦታ ካብ ዝመጽእ 16 ዓመት ኮይኑኒ በለት።